መርሓባ ክቡራት ተዓዘብቲ፣ ከመይ ቀኒኹም? ምስ ናይ ሎሚ ጋሻና ከላልየኩም ዳኛ ኣብርሀት ሃይለ። ወይዘሮ ኣብርሀት ሃይለ ኣብ ኢትዮጵያ ኣብ ባህር ዳር ተማሃሪት ፖሊቴክኒክ ጸኒሓ ብ1977 ንሜዳ እትስለፍ። ኣብ ሊቓት እኹል ወተሃደራዊ ታዕሊም ምስ ወሰደት ድማ ፈለማ ኣብ ቤት ትምህርቲ ሰውራ እያ ተመዲባ። ድሕሪኡ ንኸበሳ ወጽያ ከም ክፍሊ ህዝቢ ማለት ጀማሂር ኮይና ክሳዕ ናጽነት ሰሪሓ ኣላ። ሕጂ ኣብ ላዕለዋይ ቤት ፍርዲ ዳኛ ካብቶም ሓሙሽተ ብደረጃ ሃገር ሰማዕቲ ይግባይ ኮይና ተገልግል ኣላ። ሎሚ ምሸት ዕላልና ጀማሂር ኣብ ዝነበረትሉ ተሳታፍነት ህዝቢ ብፍላይ ከኣ ደቂ ኣንስትዮ ኣብቲ ዝተኻየደ ህዝባዊ ቃልሲ ከመይ ነይሩ ዝብል እዩ። መጀመርያ ኣብ እዚ መኣዲ ዕላልና ክሳዕ መወዳእታ ክትሳተፉ እዕድመኩም። ንዓኣ ኸኣ እመስግና ወይዘሮ ኣብርሀት ስለቲ ዝሃብክኒ ዕድል እመስግነኪ። እንቋዕ ደሓን መጻኺ። ከም መጀመሪት እምበኣር ኣብ ታዕሊም ጸኒሕኪ ምስ ተመደብኪ ኣብ ቤት ትምህርቲ ሰውራ፣ እቲ ቤት ትምህርቲ ሰውራስ ከመይ ጸኒሑኪ? ሽዑ እንታይ ክመስል ጸኒሑኪ እስከ? ስለቲ ዝሃብክኒ ዕድል የመስግን። መጀመርያ ካብ ቤት ትምህርቲ ባህር ዳር መጺኤ ንዕረፍቲ ኢለ እየ፣ ቤት ትምህርቲ ምስ ተዓጽወ ንዕረፍቲ ኢለ እየ ዝመጽእ። ኣብ መንደፈራ ተጋድሎ ሓርነት ኤርትራ ንመንደፈራ ሽዑ ሒዞሞ ነይሮም። ኣነ ቅድሚ ንባህር ዳር ምኻደይ ምስ ህዝባዊ ግንባር ውድብቲ ስለ ዝነበርኩ ምስ መጻእኩ ቀጥታ ንደቀምሓረ እየ ዝኸይድ። ካብ ደቀምሓረ ዓላ ወሪደ፣ ኣብ ዓላ ብዙሓት ከማይ ዝኣመሰላ ደቂ ኣንስትዮ ከተማታት ሽዑ በዓል ዓዲ ደቀምሓረ ሰገነይቲ ተታሒዙ ጌና ኲናት ኣብ ዓዲ ቀይሕ ዝግበረሉ ዝነበረ ግዜ ኢና ኸይድና። ሽዑ ናይ ውግኣት ኩነታትን ገለን ስለ ዝነበረ ተሓጋጊዝና ካብኡ ኢና ታዕሊም ንኸይድ። ካብ ታዕሊም ድሕሪ ምውዳእና ቤት ትምህርቲ ሰውራ ኸይድና። ሕጂ ንሕና ብዙሕ ግዜ ካብ ገዛና ካብ ንወጽእ ክሳብ እቲ ታዕሊም ንውድእሲ ዳርጋ ነዊሕ እዩ ኮይኑ። ምኽንያቱ እትው ምስ በልና ቀልጢፍና ኣብ ታዕሊም ኣይከድናን። ብዙሓት ደቂ ተባዕትዮ ምሳና ዝወጹስ ከይዶም ድሮ ናይ ክልተ ቅነ ናይ ሰለስተ ቅነ ታዕሊም ወሲዶምሲ ተወጊኦም ኣብቲ ሕክምና ይመጹና ነይሮም። ሕጂ እዚታት ይስማዓና ነይሩ። ድሕሪኡ ንቤት ትምህርቲ ሰውራ ምስ ተመደብና ትጽቢት ናህና ኩልኻስ ሓይልታት ክትከይድ ክትዋጋእ እዩ እቲ ትጽቢት። ግን ብዙሓት ኮይንና ኬድና ለይቲ ሓዲርና ንግሆ ብድድ ተበልና ጅብቲ እንዳ መማህራን እዮም ኣሕዲሮምና። ቆልዑት በትን በትን ድምጺ ሰሚዕና እንታይ እዩ ምንታይ ኢና ኣቲና ዘለና ኢልና ገሪምና። ብዝኾነ ግን እቲ ውድብ ኣብ ዝመደበካ ክትኣቱ ስለ ዘለካ ከም ኩሉ እቶም ኣብኡ ዝነበሩ ተጋደልቲ ንሕና እውን ተቐቢልናዮ። ኣነ ሕጂ መጀመርያ ኣብ እንዳ ኣበባ ግደ ዝበሃል ንኣሽቱ ቆልዑት ዘለዎ ኣብኡ እየ ተመዲበ። ኣብኡ ንገለ ቁሩብ ግዜ ምስ ጸናሕና ድሕሪኡ ምስቲ ምትሓዝ ከተማታት ከም ዘመቲ ቤት ትምህርትታት ኣብቲ ሓራ ከተማታት ክኸውን ኣለዎ ተባሂሉ ስለ ዝነበረ ቀልጢፈ እየ ቤት ትምህርቲ ሰውራሲ ዳርጋ ብዙሕ ኣይገበርኩን። ኣብቲ ክወጽእ ከለኹ እንዳ ኣበባ ግደ ነይረ፣ እንዳ መማህራን ኣቲና ኣብቲ ምምህርና ቁሩብ ምስ ጀመርኩ ከም ዘመቲ ኮይንና ንዒላ በርዒድ እታ ጉጅለ ናይ ዒላ በርዒድ ዝነበረት ምስኣ በጺሕኒ ኣብኡ ንኸይድ። ካብኡ ኣብ ደብረ ሲና፣ ምሕላብ ኣብኡ እታ ዝነበረ ከባቢታት በብጉጅለ ኮይንና ንኸይድ ስለ ዝነበርና ኣነ ሕጂ ነዛ ናይ ደብረ ሲና ናይ ምሕላብ ምስ በዓል እዚ ናይ ዒላ በርዒድ ኣነን ለምለም ሽማ ነይራ ሓንቲ ጓልን ኮይንና ኢና ኣብኡ ተመዲብና። ሕጂ ነዊሕ ከይጸናሕና እዚ ናይ በዓል ዓዲ ያዕቆብ ዝነበረ ኲናት ንባዕሉ እዚ ናይ ዒላ በርዒድ ይመጽእ። መጺኡ ብኡ ሕጂ ኩሉ ግዜ ክሳብ ሕጂ ትዝከረኒ እቲ ኲናት ብርቱዕ ኣብቲ ዒላ በርዒድ ምስ ነበረ ደሓር እንታይ ተባሂልና ንሕና ምስተም ዘለኹም ክፍልታት ምስ ዘዘለዉ ክፍልታት ምሳኹም ተጠርነፉ ንበሃል። ሕጂ ንሕና ምስ ክፍሊ ህዝቢ ተጠርኒፍና እቶም ካልኦት እውን ከማና ማለት እዩ። ሕጂ ንደብረ ሲና ንወርድ። ኣብ ደብረ ሲና እቲ ኲናት እናቐጸለ ከሎ ናይ ዒላ በርዒድ እንደገና ብማዕሚደ መጺኡ ስለ ዝተባህለ እቲ ሰራዊት ኩሉ ክኸይድ ነይርዎ። ሕጂ ኣብኡ ነቶም ክፍሊ ህዝብን ካልኦት ዝነበሩ ክፍልታትን ከም ሓላፍነት ውግኣት ተሰኪምካ ውግኣትሲ ኣብ ሕክምና ከነብጽሖም ከም ዘለና ሓላፍነት ወሃበና። ሕጂ ኩላህና ነንሓደ ንነፍሲ ወከፍ ተጋዳላይ ሰባት ይምድብሉ። ንዓይ ንኣብነት ኣርባዕተ ብበቕሊ ዝኸዱ፣ ሰለስተ ከዓ ብባሬላ ተሰኪሞም ዝኸዱ ውግኣት ይበፅሑ ነይሮም። ሕጂ እቶም ሰለስተ ብባሬላ ተፃዒኖም ዝኸዱ ዝነበሩ ውግኣት ብርቱዕ መውጋእቲ እዩ ነይርዎም። ብፍላይ እቲ ሓደ ርእሱ ህሩም ስለ ዝነበረ ክሳብ ሕጂ እቲ ቃንዝኡ ይረኣየኒ እዩ። ብርቱዕ ቃንዛ እዩ ነይርዎ። ሓደ ኣብዶመን እዩ ነይሩ፣ እቲ ሓደ እውን ከምኡ። ሕጂ ነዚኦም ሒዝና ሰባት ተሰኪሞም ዝኸዱ ሂቦምና፣ ሒዘ እናኸድኩ ከለኹ ኣብ መንገዲ ምስቲ ጸልማት ዝነበረ ጸልማት ስለ ዘርከበና እንደገና እቲ ንኸዶን ንገለብ ኢና ንኸይድ ነርና፣ ነዊሕ ስለ ዝነበረ። ሕጂ እቶም ተሰኪሞም ዝነበሩ እውን ምርብራብ ይኸውን ኣብ መንጎ እንዳጎደሉና እንዳጎደሉና ይኸዱ እሞ ኣብ መወዳእታ ብጀካቶም ተሰኪሞሞም ዘለዉ ካልእ እዚ ዘብሪ ዝበሃል ዘይብሎም ንተርፍ። እዚ ከዓ ለይቲ እዩ። ሕጂ እቶም ኣባቕል ዝሓዙ ኣለውኒ ሰብ ማለት እዩ። ሕጂ እንታይ ይብሉኒ ሰባት ክደሊ ኣለና ኣነ፣ ምክንያቱ እቲኣቶም መንኩብና ቆሲሉ ረዳት ከተምፅእልና ኣለክ ክብሉኒ። ይኸይድ ፋሕ ዝበለት ኣግነታት ስለ ዝኾነ ኣኽላባት ነብሲ ወከፍ ገዛ ከልቢ ኣለዎ፣ ሑሕ እዮም ዝብሉ። ንበይነይ እየ ዝኸይድ፣ እዛ በትሪ ሒዘ ትኸይድ፣ ገለ ሰባት ትረክብ። ኣብ ገሊኡ ሽማግለታት ስለ ዝኾኑ ንርእሲኦም ነብሶም እውን ዘየልዕሉ ክትወስዶም ኣይትኽእልን ኢኻ። ከምኡ እናገበርና እናተሓጋገዝና ገለ ሓደ ክልተ የምፅእ ይኸይድ፣ ካብቲ ሓደ ከምኡ ምፅእ። ኣብ መወዳእታ ኣብ ሓንቲ ገዛ ሴፍ እያ መስለኒ ተሸኺላ ኣብቲ ኣፍ ደገ ትፀንሓኒ። ሕጂ ኣነ እንታይ እዩ ኣየስተባሃልኩሉን። ጥራይ እቲ ቃንዛ ረኣየኒ ኣሎ። ኣብታ ቦትኡ ከነብፅሖ ኣለና ከይስዋኣና መንገዲ። እዚአን እያ እታ ናተይ ኣብ ሓንጎለይ ዘላ። ሕጂ እንታይ ይገብር ክኣቱ ደሊ። ሕጂ በቲ ሓደ ወገሰን ዝነበራ ኣንስቲ ሓደ ዓብዪ ሰብኣይ መን ኢኻ መን ኢኻ ደው በል ደው በል ይብሉኒ። ድሓር እንታይ ኮይኖም ኢለ ይኸይድ ናብኦም። ናብኦም ምስ ከድኪ እዚኣ ዶ ትርእያ ኣለኺ ኢሎምኒ። እንታይ እያ ተረኣኽዋ? እወ እሞ ኣብዚ መርዓዊ ስለ ዘሎ ኣብ መርዓዊ ዘለዎ ቦታ ኣይእቶን ይብሉኒ። ዋ። ሕጂ እታ ሴፍሲ ናቱ ምልክት ናቱ እያ። ሕጂ እታ ሴፍ መርዓዊ እንታይ እያ? ኣብ ኣይትእተው። መርዓዊ ዘለዎ ቦታ ዝኾነ ሰብ ከይኣቱ ምእንቲ እሳ ይሸኽሉላ። ሕጂ እቲ ወዲ ዓዲ ፈልጥ እዩ። ዋላ ገለ ደልዮም ከይዶም፣ ገለሲ እንታ ሴፍ እንድሕር ኣልያ፣ ሪኢኻስ እንድሕርታ ድሕር ትብል ተሸፊና ኣልያ ኣይኣትውን እዮም ማለት እዩ፣ ይምለሱ እዮም። ኣነ ግን ነዚ ኣይፈልጦን እየ። ድሓር ከዓ እቲ ካሊእ እየ ዝረኣየኒ እምበር እሱ ክረኣየኒ ይክእል እዩ ሽዑ። ድሓር እንታይ ይብሎም እሞ ሕጂ ኩናት እዩ ዘሎ ትርእይዎ ኣለኹም። እዚኦም ውግኣት ኣነ ሒዘ ኣለኹ። ክመውት ደልዩ ኣሎ፣ ኣብ ቦትኡ ከነብፅሖ ኣለና። እዚኦም እኮ ገሊኦም መርዓውቲ ከምኡ ዝነበሩ ኣንስቶም ገዲፎም ካብ ሕፁነቶም ዝመፁ እዮም። ስለዚ እዚ ህይወት ከነድሕን ስለ ዘለና ናይ ግድን ክመፅእ ኣለዎ፣ ኣትየ ክወስዶ እየ ብሎም። ድሓር እተን ኣንስቲ ቁሩብ ቁሩብ ንምብላ ሕጂ እቶም ዓቢ ሰብኣይ ይኺድ ይብሉ፣ እሱ ከዓ ሰምዓና እመፅእ። ሒዝናዮም ንኸይድ። ካብኡ እንደገና ኣብ ነብሲ ወከፍ ዓዲ ከምኡ እናገበርና መወዳእታ ኣብ ገለብ ኣብታ ሕክምናኦም የምፅሖም። እቲ ርእሱ ተሃረመ እኳ ኣብኡ ምስ ኣተና ተሰዊእና፣ እቶም ካልኦት ግን ኣትዮም። ድሕሪኡ ፍዓበት ተመሊስና ካብኡ ቤት ትምህርቲ ሰውራ ንኸይድ። ቤት ትምህርቲ ሰውራ ምስ ከድና ንባዕሉ እቲ ምዝላቕ መፅእ። ኣነ ብዙሕ ብዛዕባ ምዝላቕ እቶም ኣብኡ ዘለዉ ስለ ዘለዎ ብዛዕባኡ ክዛረቡ፣ ብዛዕባ እቲ ዘጋጥመና ዝነበረ ክዛረብ ኣይኮንኩን። ድሕሪኡ ገህተብ ኢና ንኣቱ መወዳእታ። ድሕሪ እቲ ኩሉ ዕንኪሊል ገህተብ ምስ ኣተና ጌና እቲ ቦታና እናተዓራረና ገለ ከለና ከም ክፍሊ ህዝቢ ተባሂልና ኣነን ካልኦት ዘለዎን ካብቶም ፍተራሪ እውን ዕብይ ዝበሉ ነይሮም ጌርና ንኸበሳ። ንድሕሪት ንምለስ ንኸበሳ ከም ጀማሂር ተመዲብኩም ተባሂልና ኸይድና። እዚኣ እታ ናይ ቤት ትምህርቲ ሰውራ ክስታይስ እዩ። ብዙሕ ሕጂ ኣብ ጽቡቕ የቐንየለይ ወይዘሮ ብረት። ኣበይ በፂሑኩ ሽዑኡ ከመይ ፀኒሑኩ ኩነታት ብፍላይ ምዝላቕ ምስ ምንባሩ፣ ከመይ ፀኒሑኩ እስከ ትዝክርየን ኣዕልልና። ሕጂ መጀመርያ ጀማሂር ናይ መጀመርያ ተመክሮኺ እዩ እዋ፣ ባዕሉ። መጀመርያ ተመክሮይ ኮይኑ ሕጂ ሓንቲ እንታይ ይርኢ ነይረ ኣብ ዒላ ብርዒድ ከለኹ ለምለም ትበሃል ጀማሂር ነይራ። ሕጂ ንሳ እቲ ዕጥቃ እቲ ኣኼባ ክትገብር ከላ እቲ ገለመለ ትስሕበኒ ነይራ። ግን እቲ ውድብካ ኣብ ዝመደበካ ክትምደብ ስለ ዘለካ እዝን እዝን ኢልካ ትመርፆ የብልካን። ድሕሪኡ ግን ክፍሊ ህዝቢ ምስ ተባሃልኩ ለምለም እየ ዘኪረ። እታ ሽዑ ድረኣኽዋ ጓል ዘኪረ። ብዝኾነ ዞባ ደቡብ እየ ኣነ ተመዲበ። ዞባ ደቡብ ተመዲበ። ኣብኡ ሽዑ ግዜ እቶም ክፍሊ ህዝቢ ነይሮም እዮም ኣብኡ ብዙሓት። እንታይ ነይሩ ግን ሽዑ ግዜ ብዙሓት መንእሰያት ደቂ ኣንስትዮን ደቂ ተባዕትዮን ተሰሊፎም ስለ ዝነበሩ ኣብ ገለ ገለ ዓድታት ሲ ዋላ ከም መበገሲ ዝኸውን ዋህዮታት እውን ዘይትረኽበሉ ነይሩ። ካልእ እቲ ዝኸድኩሉ ግዜ ኣነ እዚ ኣብ ኢትዮጵያ ምስቲ ምዝላቕ ምንባርና፣ ወተሃደራት ብብዝሒ ምንባሮም፣ ኣብ ከረን እየ ብከረን እየ ተገንጸልቲ ሓሪሮም እየ፣ እዚ ካራ ማራ ተገንጸልቲ ከምዚ ገይሮም ዝበሃለሉ ዝነበረ ግዜ እዩ። ሕጂ እዚ ካብቲ እምብዛ ምድራፍ እቶም ጓሶት ገለ መለታሲ ዋላ ኣብቲ ህዝብስ ከምኡ ዓይነት ደርፍታት ይድረፍ ነይሩ እዩ። ሕጂ ከም መደብ መልእኽቱ ስለ ዘይርድእዎ። እወ፣ ስንዲት ቋንቋ ይርድእዎ፣ ድሓር ከም ደርፊ ጥራይ ብዙሕ ግዜ ብረድዮ ድረፍ ገለ ስለ ዝነበረ ትርኢ ገለ ገለሲ ከምኡታት ደርፊ ድረፍ እዩ ነይሩ። ሕጂ ከም መደብ ኣብ ክፍልና እንታይ ነይሩ? እዚሲ ክቕየር ኣለዎ፣ በቲ ባህላዊ ደርፍታትን መዛሙርን ክቕየር ኣለዎ ዝብል መደብ እዩ ነይርዎም። ሕጂ ኣነ ካብ ቤት ትምህርቲ ሰውራ ምስ ምምፀአይ መዛሙር ናይ ቤት ትምህርቲ ሰውራስ ኣለኒ። ምክንያቱ ምስ ቀያሕቲ ዕምባባ ሳሕል ምስ ቤት ትምህርቲ ሰውራ እየ ነይረ። መዛሙር ኣብ ኖትቡከይ ዝፀሓፍክዎ ገለ ነይሩኒ እዩ። ሕጂ ምስ ከድና ነቶም ንመንእሰያት፣ ንኣብነት መንእሰያት ደቂ ኣንስትዮ ዋህዮታት ክንምህር ከለናስ ድሕሪ እቲ ናይ ዋህዮ ፖለቲካ ምምሃርና፣ ድሕሪ ፖለቲካስ መዛሙር ኢና ንምሃር ነይርና። ሕጂ ብዙሓት ካብተን ደቂ ኣንስትዮ ኣነ ዝነበርኩሉ መዛሙርሲ ናይ ሰውራ መዛሙር ብዙሓት ኣጽኒዐንሲ ከም መዝሙር ንጥቀመሉ ነይሩ። ድሕሪኡ እውን ንባዕሉ ኣብ ዓላ ቤት ትምህርቲ ነይሩ እዩ። ቤት ትምህርቲ ተጀሚሩ ነይሩ። መንእሰያት እዞም ቀያሕቲ ዕምባባ ዝመሃሩሉ ቤት ትምህርቲ ከም ስሩዕ ከም ተዳሓራይ ዝነበረ ግን ንበይኖም ፍሉይ ተጎጅሎም ናቶም ሓላፊ ዘለዎም ግን ዳሕራይ እዩ ዝግበር። ሕጂ ሽዑ ኣነ ዝኸድኩሉ ግዜ ምስቲ መዛሙር ምንባርን ናይ ቤት ትምህርቲ ሰውራ ምስኣቶም ኣነ ድምፂ ኣለኒ ይኮነን ግን እቲ ድልየት ስለ ዘሎ ካብቲ ኖትቡከይ እቲ መዛሙር እናምፃእኩ ነቶም ቀያሕቲ ዕምባባ ይምህሮም። ንሳቶም እውን ንፉዓት ክራር ዝወቕዑ ጸጋዝጊ ክፍለማርያም፣ ብርሃነ ወዲ ራእሲ ንብሎ ጽቡቕ ክራር እዮም ዝወቕዑ ንሶም። ሕጂ ኣነ ዝምር ንሳቶም እቲ ክራር ወቕዑ። እንደገና ነቶም ቀያሕቲ ዕምባባ እውን ንኣብነት በዓል ኤልሳ ኪዳነ ደራፊት ሕጂ እንዳ 80 ዝነበረት ሕጂ ካብቶም ፍሉጣት ደረፍቲ ዘለዋ ኣዜብ ሃይለ ትበሃል። ካልኦት ብዙሓት ኣብ ናይ ባህሊ ውድብ ዝኸዱ እዚኦም ሕጂ ናሽቱ ቀያሕቲ ዕምባባ እዮም ነይሮም። ገሊኦም ሲ ንኤልሳ ሕጅስ ካብ ገዝኣ ኢና ብሓይሊ ኢና ዳርጋ ጓሕጉሒና ካብ ስድራኣ ካብ ኣዲኣ ሲ ብሓይሊ ኢና ምስ ሓትና እያ ትቕመጥ ነይራ። ብሓይሊ ጸቕጢ ጌርና ኢና ነውፅኣ ኣብታ ቀያሕቲ ዕምባባ ክትኣቱ። ሕጂ ግን ንሳ እንታይ ነይርዋ ናይ ምቑላብ ደርፊ። ሕጂ ኩሎም እንድዮም ዝደርፉ። ሕጂ እቲ ድምፅን እቲ ምቑላብ ምሓዝን ነይርዋ። ሕጂ ነዚኣቶም እቲ ደርፍታት ናይ ሰውራ ዝመፀ ኣብ ገለ ገለ ግዜ ሲ ዋላ ክእለት ኣለንን ገለን ዘይኮነ ሲ ግጥምታት ጌርና ንኣብነት 8 መጋቢት ክኾን ከሎ ንደቂ ኣንስትዮ ዝምልከት ዜማታት ንገብር። ትደርፊ ነርኪ ቀደስ ተስፋ ይዕሊላሃኒ። እንደገና በዓል ሸቃሎ ክኸውን ከሎ ንናይ ሸቃሎ ዝምልከት ድራማታት ንገብር። እንደገና ደርፍታት ከዓ ሓደስቲ ነውፅእ። ሕጂ ብኸምዚ ጌርካ ተቐያሕቲ ዕምባባ ክሳብ ኣብ ደቡብ ሙሉእ ሲ ደርፍታት የስምዑ፣ ሰሚናራት ክህሉ ከሎ ከም ጉጅለ ባህሊ ኮይኖም ይኸዱ ነይሮም። ሕጂ ሽዑ ግዜ ምስቲ ካብቲ ምምፀአይ ኣነ እቲ ፅልዋ ክስታይ ዝብሎ ኣነ እቲ መዛሙር ሲ ብዙሕ መዛሙር ክስታይ ንገብሮ ነይርና ምስቲ ናቶም። ከዓ ብኸምዚ እቲ ናይ ደርፍታት ኣብዚ ብቲ ናይ ቀያሕቲ ዕምባባ ኣብቲ ናይቲ መንእሰያት ዝበልኩ እውን ንኣብነት ኣብዚ ናይ በዓል መረታ ቀይሕ ሕጂ ኣብ ነፍሲ ወከፍ ዓዲ ዳርጋስ ድሕሪ እቲ ዋህዮ መምሃርና እቲ ፖለቲካ መምሃርና እተን ዋህዮ ተኣኪባስ ፖለቲካ መምሃርና ድሕሪኡ መዛሙር ኢና ንምሃር ነይርና። ዋላ ኣብቶም ተጋደልቲ ሓደ ግዜ ሕጂ ኣኼባ ናይ ክፍሊ ነይሩ። ሕጂ ካምቦድያ ማህተመ ዝበሃሉ ኣለዉ፣ ንሶም ክራር ወቕዑ፣ ኣነ ደርፊ ደርፍ። እቶም ተጋደልቲ ኩሎም ተኣኪቦም ከሎ እቲ ድምፂ ከመይ ነይሩ ይፈልጥኒ ኣነ ግን እቲ ድልየት ስለ ዘሎ እንድዩ ክትደርፊ ኣለኪ ስለ ዝበሉኒ ሕጂ ኩሎም ተኣኪቦም ከለዉ እቲ ደርፊ ይደርፍ። እቲ ዕላማ ከም ዝበልኩ እቲ ናይ ኢትዮጵያ ዝዝመር ዝነበረ መዛሙራሲ ክእለ ኣለዎ ብሰውራዊ መዛሙር ስለ ዝተባህለ እዩ። ሕጂ ክትካእ ኣለዎ ስለ ዝተባህለ እዩ። ከምኡታት ነይሩ ማለት እዩ። መቸም ኣዕሊሎምን እንድዮም ደፋር ከም ዝነበርኪ ብዙሕ ነገራት ኣደ እያ ለዋህ እያ ግን ድፍር ዝበለት ተጋዳሊት እያ ነይራ። ጋና ኣብ መጀመርያ ምምጻእ ከይተረፈ እንድዩ። ኣብቲ ከባቢ ከለኺ ሕጂ ብዙሕ ታሪኽ ኣሎ ንስኺ ክትጸውዮ እትኽእሊ ኣብርሀት፣ ነወዳድባ ህዝቢ ዝምልከት፣ ተጻብኦ ጸላኢ ከጋጥመኩም ከሎ ሽዑ እንታይ ትገብሩ? ነብስኹም፣ ንብረትኩም፣ ብፍሉይ ከተዘንትውልና ትኽእሊ እስኪ ዘክሪ። ሕጂ ብታ ናይ ቅድም ምልስ ክብል ትምጽእ ምስ መጻእና፣ ኣብቲ መጀመርያ ሕጂ እንታይ ሽግር ነይሩና? ኣብ ገለገለሲ ቀስ እናበልኩ ክኸዶ እንደ ደልየ፣ ኣብቲ ገለገለስ መእተዊ ትስእነሉ ግዜታት ነይሩ። ንኣብነት ሕጂ ኣብ በዓል ኣፈልባሲ ኣነ ሕጂ ሓንቲ ኣቐዲመ ክስታ ክገብራ ዘድልኒ እንታይ እዩ? ኣነ ክፍሊ ህዝቢ ዞባ ደቡብ ኮይነ፣ ብፍላይ ግን ናይ ኣብ እንጋንኣ ከባቢ መረታ ቀይሕን ማለትሲ ከባቢ ደቀ ምሓረን ከባቢ ሰገነይትን እየ ዝሰራሕ ኩሉ ግዜ። እቲ ሙሉእ ምግዳለይ ከም ክፍሊ ህዝቢ ኮይነ ኣብ ዞባ ደቡብ ዝነበርኩሉ ዝበዝሐ ግዜ ግዜ ሳብኡ ነይርካ ከባቢ ማለት ደቀ ምሓረን ከባቢ ሰገነይትን እየ። ሕጂ ብዙሕ ክዛረቦ ዝኽእል ሕጂ ብዛዕባ ነዚ እየ። ግን እቲ ካልእ እውን ዳርጋ ተመሳሳሊ ስለ ዝኾነ ተስፋ ገብር ነቲ ናይ ካልእ እውን ክትንክፎ ብኡ ገይረስ ንሱ እውን እቲ ካልእ እትንከፍ ክኸውን እብል። ሕጂ ክምለስ ኣብ መጀመርያ ምስቲ ዝበልናዮ እቲ ምዝላቕ ምንባሩ መንእሰያት ደቂ ኣንስትዮን መንእሰያት ደቂ ተባዕትዮን ምኻዶም ንኣብነት ኣብ ኣፈልባ እዝከረኒ ኣይነበረናን ዋህዮታት ኣይጸንሖምን፣ ዋላ እቶም ቅድመይ ዝነበሩ ጀማሂር እውን ኣይጸንሓናን። ሕጂ ደቂ ኣንስትዮ ነይረን ዓበይቲ ኣዴታት፣ ኣደይ ትብለጽ፣ ኣደይ ክበረት፣ ኣደይ ኣለም፣ ኣደይ ነጪ፣ ኣደይ ብርሀት፣ ኣደይ መስቀል ክብራ ዝበሃላ። እዚኤን ሕጂ ደቀ ምሓረ ተታሒዙ ከሎ ከም መራሕቲ ጉጅለታት ነይረን እየን። ሕጂ እንታይ ይብላና? ንሕናሲ መን ይፈልጠና? ከም ዋህዮ ተጠርኒፍና ክንሰርሕ ንኽእል። ደሓር ዋላ ጸላእ እንተመጸ ሓደ እቲ ህዝቢ ከም መራሕቲ ጉጅለ ስለ ዝነበርና ብኸምኡ እዩ ዝፈልጠና። ጸላእ እንተመጸ እውን እንተኾነ ጋሻ ንቕበል፣ ጋሻ ጸልማት፣ ጋሻ ብርሃን ተመጻእኩም ንቕበለኩም፣ ኣብ ዘድሊ ነቲ ዓዲ እንተሎ ንምልስ ኢልና ንምልሰሎም ኣብላና። ሕጂ ንዕአን ከም ዋህዮ መበገሲ ንዕአን ንወስድ። ሕጂ ከም ዋህዮ ወሲድና ክንምህረን ከለና ከምዚ ሓፈሻዊ ፖለቲካዊ ትምህርቲ ንምህሮ ንመንእሰያት፣ ንቶም ሓረስቶት ከምኡ ይኮንና ንምህረን ንዕአን። ሕጂ ብቓል ናብኡ ከለና፣ እንታይ እዩ እቲ ሰውራ፣ እቲ ኩነታት፣ ህሉው ኩነታት ዘሎ ንገልጸለን። ድሕሪኡ እንታይ ክገብራ ኣለወን? ሕጂ ዋህዮታት ክውድባ፣ ነፍሲ ወከፈንሲ ክውድባ እንድሕር ኮይነን፣ ንኣብነት ሓንቲ ዘምጻኣተን እተን ካልኦት ክፈልጣ የብለንን። እታ ሓንቲ ዘምጻኣተን ከኣ ከምኡ። ምኽንያቱ ሓደ ነገር እንተተረኽበስ ኩሉ ምልባዕ ከይመጽእ። ይልከማ። እዚ ኣሎ ሓደ። ኣብቲ ናይ ዓዲ ኩነታት እንታይ ክገብራ ኣለወን? ኣብቲ ሓበሬታ ናይ ኩነታት ጸላኢ፣ ምስቲ ህዝቢ ክህልወን ዝግብኦ ዝምድናታት፣ እዚ ኢና ንገልጸለን። ንኣብነት ሕጂ ዓላ መጻ፣ ምሕዳረን መጻና ንዓላ። ቡነን ሒዘን፣ ገሊኤን ሒዘን ይመጻ፣ ተኣኪበን። መጺኤን ሕጂ ኣብ ሓደ ገዛ ነእትወን፣ ምስጢር ዝኾነ ገዛ ኣእቲና፣ ቴብ ነዳልወለን፣ ቅድም እታ ሓፈሻዊ ኩነታት ንምህረን፣ ንሰን እውን ዘሎ ኩነታት ናይቲ ዓድን ኩነታት ናይ ጸላእን ሕብራና፣ ድሕሪኡ እቲ ሙዚቃ ንገብረለን፣ ሳዕሲዐን ተጻዊተን ኣንጊሀን ብለይቲ ከኣ ይኸዳ። ኩሉ ሓበሬታ ኩነታት ናይቲ ዓድን ናይቲ ጸላእን ብምሉኡ ንሰን እየን ዝሕብራኻ። እቶም ምምሕዳር ደቂ ተባዕትዮ ኣለዉ እንድዮም፣ መብዛሕትኦም ሕጂ ናይ ኣፈልባ እንድሕር ወሲድካስ ደገ እዮም፣ ዕጡቓት እዮም ጥራይ ዘይኮነሲ ፍሉጣት ስለ ዝኾኑ ጸላኢ ከሎ ኮፍ ክብሉ ስለ ዘይክእሉ፣ እቲ ግራታውቶም በረኻ እዩ ወፊሮም፣ ጸላኢ ክኸይድ ከሎ ናብቲ ዓዲ ኣትዉ፣ ካብኡ ከኣ ምሸት ከኣ በረኽኦም እዮም ዝሓድሩ። ሕጂ እቲ ሓበሬታ ንሰን ብዝህብኦም እየን እምበሪ፣ ናይቲ ዓዲ ኩነታት ብምልኡ ንሶም ኣይኮኑን ጨቢጦም ፈሊጦም ዘመሓድርዎ። ዳርጋ እቲ ቀትርሲ ንሰን እየን ክስታይ ዝገብሮ ኢኻ ትብል። ስለያስ እሰን እየን ዘካይድኦ። እወ፣ እሰን እየን ክስታይ ትገብረን። ካልእ ኣብ ደቂ ናዞ፣ ደቂ ናዞ ንኣብነት ደቂ ተባዕትዮ ኣለዉ እንድዮም፣ ምስአን ግን ቀንዲ ጽርሃ፣ ሂማን፣ ቅዱሳን ዝበሃላ እዚኣተን ነይረን። መንእሰያት፣ ሓውሲ መንእሰያት እየን፣ ገሊአን ተመርዕየን ዝወለዳ እየን፣ ገሊአን ከኣ መንእሰያት እየን። እዚኣተን ሕጂ ዋህዮታት እየን፣ እንደገና ምምሕዳር እየን። ሕጂ ብፍሉጥ ጸላኢ ክመጽእ ከሎ ኣመሓደርቲ ዓበይቲ ሰብኡት ነይሮም። ኣቦይ ኣብርሃ እንግዳ ንብሎን እንደገና ከኣ ኣቦይ ተኽለኣብ፣ ኣቦይ ኣርኣያ ዝበሃሉ ከኣ ጥሮታ ነይሮም። እዚኦም ሕጂ ጸላእ ክመጽእ ከሎ እዚኦም እዮም ዝቕበሉ። ምኽንያቱ ተወራራሲ ቦታ እንዲ መብዛሕትኡ ንሶም ከም ናቑጣ እዩ እቲ ዓድታቶም። ጸላእስ ኣብቲ ጥቓ ዓዶም እዩ ዝውዕል፣ ይመጽእ እዩ ናብቲ ዓዲ ኣትዩ። ሕጂ እቶም ዓበይቲ እቲ ቀትሪ እዩ ንዝረአ እዩ። እቶም ናይ ብሓቂ ምምሕዳር ግን ንሰን ሰለስቲአንን እቶም ደቂ ተባዕትዮን እዮም። ሕጂ ንሶም ብዙሕ ግዜ ከም ዝብለኪ በረኸኦም እዮም። እንደገና ጸላኢ ከሎ ከዓ ኮፍ ክብሉ ስለ ዘይክእሉ ኩሉ እቲ ንጥፈታት ንሰን እየን ዝውድኦ። ንኣብነት ዓዲ ክንኣቱ ከለና ንዕአን ኢኻ መጀመርያ ደብዳበ ትልእከለን። ጸላኢ ምስ ከደ ስለ ንኣትዎ ንሕና ኣኼባ ናይ ዓዲ እንድሕር ደሊና ህዝቢ ተነጊሩ ጸንሓና። ዋህየታት ክንእክብ እንድሕር ኮይና እተን ዋህየታት ተኣኪበን ጸንሓና። ምምሕዳራት ክንእክብ እንድሕር ኮይና ከምኡ ኩሉ እቲ ንጥፈት ሲ ብአአን ይካየድ። ኣብ ኩሉ እቲ ዓድታት ኣብ ዓላ ንኣብነት ዓላ ሕጂ ዋላ እኳ ናፃ ቦታ ኮይኑ ንኽዶ ቀንዲ ድሕግዛና ዝነበራ ልክዕ ከምኡ መራሕቲ ጉጅለታት ኮይነን ዋህዮታት እየን። ግን ብግሉፅ ከዓ እቲ ህዝቢ ዝፈልጦ ከዓ ከም መራሕቲ ጉጅለ እዩ ዝፈልጠን። ንኣብነት ኣዴ ሃዋርያት፣ ኣዴ መብራህቱ፣ ጽጌረዳ፣ ኣለም፣ ድሃብ ዝበሃላ ነይረን እዚአን። እዚአን ሕጂ ፍሉጣት እቲ ዓዲ ዝፈልጠን በተን ደቂ ኣንስትዮ ኩለን ቅቡላት እየን። ዋላ እቶም ደቂ ተባዕትዮ እውን ዝኣምኑለን። ንኣብነት ሓገዝ ክትደሊ ከለኻ ንሰን እየን ዝጎስጉሳልካ። ኩነታት ገለ ነገር ክጽንክር ከሎ ንሰን እየን ዝያዳ ዘተባብዓልካ። ምስቶም ኣባላት ምምሕዳር ንኣብነት ኣዴ ሃዋርያት ኣባል ምምሕዳር እያ፣ ኣባል ካብቶም ብድሆ ሽማግለ እያ። እንደገና ናይ ፍርዲ እያ ነይራ። ሕጂ ኣብኡታት ዓቢ ታራ እዩ ዘለዎ ንሳተን። ምህላው ናይተን ደቂ ኣንስትዮ ሲ ነቶም ደቂ ተባዕትዮ እውን የተባብዓ ጥራይ ዘይኮነ ህይወት እውን ይህብኦ እየን። ኣብቲ ካልእ እንድሕር ኬድኪ፣ ንኣብነት ኣብ እንጋናዕ ሕጂ ተጋድሎ ሓርነት ኤርትራ ኣይነበሩን። ኣብዚ ካልእ ንኣብነት መረታ ቀይሕ ተጋድሎ ሓርነት ኤርትራ ነይሮም እዮም። ሕጂ በቲ ናይ ኢትዮጵያ ኣለዉ፣ በቲ ከዓ ናይ ተጋድሎ ሓርነት ኤርትራ ኣለዉ። ሕጂ ክልቲኡ ስለ ዝኾነ ኣብዚ ሕጂ ናይ ብሓቂ ኣብኡ ሲ ድልዱላት የድልዩኺ እዮም። ሕጂ ሓደ ግዜ ምቋም ምምሕዳራት ነይሩ። ሕጂ እንታይ ይገብሩ? ንሕናን ተጋድሎ ሓርነት ኤርትራን ስለ ዘለና መን ይሓዞ እቲ ዓዲ ኢኻ ትቀዳደም። ንኣብነት ኣኼባ ክንገብር ከለና ንግደት ሃልዩ ሕጂ ህዝቢ ካብ ከተማ ካብ ገለ ስለ ዝመጽእ መን ኣቐዲሙ ገልጽ? ሕጂ ኣቐዲሙ ምግላጽ ኣይኮነን ንሕና ሕጂ ንጸልኦ ነርና። ዋላ ንሶም ኣቐዲሞም እንተገሊጾም ኩሉ ብዛዕባ ጸርፊ ህዝባዊ ግንባር፣ ጸርፊ ህዝባዊ ግንባር ስለ ዝመጽእ ነቲ ሰሚናር እውን መቐሬት ይኸልኦ እዩ። ሕጂ ንሕና ክንጅምር ከለና ግን ኩሉ እቲ ኩነታት ትገልጾ፣ እንደገና ከዓ ንሶም እውን ከምዚ ክብሉ እዮም፣ እዚ ማለቶም ግን ከምዚ ማለት እዩ ኢልካ ኢኻ ትገብር። ሕጂ ብከምዚ ናይ ግድን ድልዱላት ውድባት የድልዩኻ ኣብዚ። ሓደ ግዜ ምቋም ምምሕዳራት ክግበር ኣለዎ ስለ ዝተባሃለ ሕጂ ንሶም እዮም ናህና እንታይ ነይርና ሽዑ ኣኼባ ሳሕል ስለ ዝነበረ ኩሎም ክፍሊ ህዝቢ እቶም ዝበዝሑ ከይዶም እዮም። ዳርጋ ኣብ ነፍሲ ወከፍ ጉጅለ ክልተ ሰብ። ንኣብነት ሕጂ ኣብ መስርዕ ከባቢ ደቂ ኣምሓረ እንድሕር መጺና መረታ ቀይሕ ኣነን መንግስትን ሸያቦ ኢና ንብሎ ክልቴና ነይርና። ኣብ ገለ ሓመስ ወልዱ ቀለታን ጓል ምሕጹንን ነይሮም። ኣብ እንጋናኣ ከዓ ከምኡ ወዲ ሃይለ ዘለዎ ነይሮም። ሕጂ ከምዚ ኢልና ከለና እንታይ ይገብሩ ተጋድሎ ሓርነት ኤርትራ? ስርዒት እዮም ዝብልዎ ንሶም እቲ ምምሕዳሮም። ምምሕዳር ኣብ ኩሉ ከነቕውም ኣለና ኢሎም ይምድቡ። ሕጂ ምምሕዳር እንድሕር ኣቒሞም ህዝባዊ ግንባር ትወፅእ ኣላ ማለት እዩ። ምኽንያቱ ናቶም ምምሕዳር እዩ፣ ብኦኦም ኢና ተኣዚዝና ክንከይድ ንሕና። እዚኣ ስለ ዝኾነት ሕጂ ሓበሬታ ይውሃብ፣ ብዝከኣል ግበሩ ይበሃል ንዓና። ሕጂ ንሕና ንኣብነት መረታ ቀይሕ እንድሕር ከይድካ እተን ዓድታት ብዙሓት ዓድታት እየን። ብዙሓት ዓድታት ስለ ዝኾና ንመዓስ ኢኻ ክትበፅሐን? ሓደ ሓደ ግዜስ ክልተ ግዜ መዓልቲ ኣኼባ ንገብረሉ ግዜ ኣሎ። እንደገና እውን ኣብ ዝኾነ ግዜ ኮንክን ትገብሪ ስራሕ ንኣብነት እንድሕር ኮይኑ ኣብ ግዜ ስራሕ ኣኼባ ነቲ ህዝቢ ክትገብረሉ ትኽእል ኢኻ። ምሸት ካብ ማእቶት ምስ ኣተወ እንተዘይኮይኑ፣ በዓል እንተኮይኑ ከዓ ናይ ንኮ ክትገብረሉ ትኽእል። ሕጂ ከምኡ መደብ ምስ ወፀ መጀመርያ ሕጂ ኣብ ገደለ፣ ገደለ ናይ መረታ ቀይሕ እዩ። ሕጂ ውድባት ናቶም ስለ ዘለዎም ብኡ እዩ ክጅምሩ ይደልዩ። ሕጂ ብኣ ክጅምሩ ምስ መደቡ ንሕና ኣብ ካሊእ ኢና ዘለና፣ ኣብ ካልእ ዓዲ። ሕጂ ኣብርህ ጀናይ ትበሃል፣ ጓል ጀናይ ንብላ ነይራ። ሓፋሽ ውድባት ነያ፣ ንጥፍቲ ሓፋሽ ውድባት እያ። ሕጂ ንሳ እንታይ ትገብር? ትመጽእ ኣብታ ዘለናያ መጺኣ በሉ ስርዒት ክገብሩ ጀሚሮም ኣኼባ ተጀሚሩ ኣሎ፣ ገለ ነገር ግበሩ፣ እንተዘየሎ ክትግበር እያ ትብለና። ሕጂ ኣነን ሸያቦን ክንከይድ ኣለና። ተኸድና ብገደለ ካብቲ ዝነበርናዮ ዓዲ ሂፍ እንዳበልና መፂና ገደለ ንኣቱ። ኣብቲ ኣኼባ ዝገብሩሉ ገዛ፣ ኣብ ገዛ ገበላ ዘለዎ ዓብዪ ኣብኣ ይገብሩ። ሕጂ ንሕና ክልቴናን ኣቴና ኮፍ ንብል። ኣነ ምስተን ደቂ ኣንስትዮ ኮፍ እብል፣ ንሱ ናብቶም ሰብኡት ዘለዎ ከይዱ ኮፍ ይብል። ውፁ ብሉና። ህዝባዊ ግንባር ውፁ ብሉና። ንምንታይ ንወፅእ? ደይ ንሰምዕከ? እንታይ ኣለዎ ተሰማዕና? ንሕና ይዕግፈኩም ኒና፣ ግን ንሰምዕ ንብሎም። ኖ ውፁልና፣ እዚ ናትና ምስጢር ንገብሮ ኣኼባ እዩ ይብሉና። እሞ ከምኡ እንድሕር ኮይኑ ይብሎም ሕጂ ሸያቦ፣ እንተ ደኣኒ እዞም ኩሎም ተኣኪቦም ዘለዉ ውድባት ናይ ተጋድሎ ሓርነት ኤርትራ ኢልኩምና እንተኮይኖም ክንወፅእ፣ እንተ ደኣ ውድባት ናይ ህዝባዊ ግንባር እውን ኣለዎም ኮይኖም ግን ከምቶም ውድባትና፣ እቶም ውድባትናስ ደኣ እቲ ምስጢር እንዲኹም ደኣ እሞ ተውፅዎ ዘለኹም። ስለዚ ንሕና ከምኦም እሶም ተውፂእኩሞም ክንወፅእ ኢና፣ ተዘየውፂእኩሞም ግን ኣይንወፅእን ኢና ንብሎም። ታዕታዕ ኸውን ድሕሪኡ ክገብሩ ይክእሉን እዮም፣ ተኣኺባ ይብትንዋ። ተበቲና ንወፅእ። ሕጂ ክንወፅእ ካብቲ ዓዲ ይከታተሉና ናይ ግድን ንኸይድ። ምስ ከድና ሕጂ እታ ጓል ጀናይ ድብለኪ ሓንቲ እውን ሂዋን ሽማ ነይራታ፣ ካልኦት ከዓ ካብቶም ደቂ ተባዕትዮ ኮይኖም ኣኼባ ይውድቡ፣ ምሸት ማለት እዩ። ኣኼባ ገይሮም ንዓና ፅውዑና ንኸይድ። ብምሸት ኣኼባና ምርጫና እታ ብድሆ ሽማግለ ጌርና ወዲእና። ኣብ ካልእ ዓድታት ንኣብነት ዓዲ ንፋስ ሓደ ካብቶም ሓለፍቲ ናይ ተጋድሎ ሓርነት ኤርትራ ዓዲ ንፋስ እዩ ዓዱ። ካብተን ውድባት ናህና ትርሓስን ኣፎምያን ዝበሃላ ነይረናና። ኣፎምያ ሕጂ ቀረባ ዝመዱ እያ፣ ጓል እሞ ድያ ጓል ጎሊኡ እያ። ከይዱ ፍቲ ዓዲ ምግባር ኣብዮሞ እዮም። ሕጂ ንዓና ወዲበን ጸኒሐን ከድና እታ ምርጫ ብቐላላ። ኣብ በዓል ኣድግና ሓረጉ በየና ዝበሃላ ነይረን። ሕጂ እቲ ናይ ደቂ ኣንስትዮ ዝያዳ የትኩር ስለ ዘለኹ እምበር እቶም ደቂ ተባዕትዮ እውን ኣለዉ እንዲዮም። ካልእ ግዜ ብመዓልቱ ናቶም እውን ግለጽ ኸውን። ግለጽ ኸውን። ኣብ በዓል ኮርባርያ ንኣብነት ሕጂ ኮርባርያ ዓብ ዓዲ እዩ ኮርባርያ። ገለ እውን ውድባት ናቶም ኣለዎም ይበሃል ነይሩ እዩ ሽዑ ግዜ። ግን እተን ውድባት ናህና ዝነበራ በዓል ዛ ኤልሳ፣ ኣብርሃ ጽዮን ሽማ ነይራ፣ ካልኦት እውን ነይረናና። ምስቶም ደቂ ተባዕትዮ ኮይነን እሳተን እውን ልክዕ ስለ ዝወደብኦ ንሰን ግዜ ከይወሰደ እታ ምርጫና ኮታ ብምሉእ እቲ ናይ መረታ ቀይሕ ሲ እታ ምርጫ ናይ ብድሆ ሽማግለ ብሓጻር ግዜ ጌርና። ገለ ሓመስ እውን ከምኡ በዓል ወልዱ እቲ ምርጫ ተገይሩ። ሕጂ ኣብዚ ታራ ናይተን ደቂ ኣንስትዮ ዝዓበየ ታራ እዩ ነይርወን። ሕጂ ዳርጋ ኣብ ኩሉ ዓዲ ክትርእዮ ከለኺ ሲ ናተን ምህላው ልክዕ ከምዚ ኣደ ኣብ ገዛ እንድሕር ኣልያስ ነቲ ገዛ ሲ ህይወት እያ ትገብረሉ ንደቃ ንበዓል ቤታ። እቲ ገዛ ሲ ህይወት ኣለዎ። ሰበይቲ ዘይብሉ ገዛ፣ ሰበይቲ ዘይብሉን ዘላቶን ገዛ ሲ በበይኑ እዩ። ኣብኡ እውን ኣብቲ ምምሕዳር ምህላው ናተን ንኣብነት ሕጂ ዝበዝሓ ካብተን ውድባትና ኣባላት ምምሕዳር እየን። ገሊአን እኮ ኣብ ገዘአን ተኣኺባ ስለ ዝግበር ቡን ይገብራ ኣለዎም፣ ሻሂ ይገብራ ኣለዎም። ንዓኣቶም እውን ትብዓት ይህብኦም እየን። ንሪኦ ኢና። ንኣብነት ጸላእ ክመጽእ ከሎ ሲ መብዛሕትኦም እቶም ኣባላት ምምሕዳር ደቂ ተባዕትዮ ደገ ወፂኦም ኣብኡ ኮፍ ክብሉ ይኮኑን። ጸላእ ክመጽእ ከሎስ ይወፂኦም፣ ምኽንያቱ ከም መንእሰያት ከም ማእከላይ ዕድመ ክሕዝዎም ይኽእሉ እዮም። ንሰን እየን ዝተርፋ። ንሰን ነቶም ዓበይቲ ኣብቲ ዓዲ ዘለዉ ከይዶም ንሶም ክራኸብዎም ከም ዘለዎም፣ እቲ ክዛረብዎ ዘለዎም ዘረባታት፣ ድሕሪኡ ከዓ ዝኾነ ሓበሬታታት ዝግበር ንሳተን እየን ዝሕብራኻ። ብሓበሬታ ናተን ኢኻ ትኸይድ። ኣብ ደቀናዞ ነይራ ገለ ፍጻሜ ገለ ካብ ዘዕለሉኒ እስኪ ከመይ እያ ነይራ? እወ፣ ሕጂ እንታይ እዩ ነይሩ? ከም ኣገባብ ኣሰራርሓና ኣብ እንጋናኣ እንታይ ኢና ንገብር ነይርና? ዓላ ቀዳምን ሰንበትን እንተዘይኮይኑ ካልእ ግዜ ክትረኽቦም ኣይትኽእልን ኢኻ። ምኽንያቱ ማእቶት ሰብ ጀራዲን ስለ ዝኾኑ። ሕጂ እንታይ ንገብር? ሶኒ ንኣብነት ኣፈልባ እንድሕር ጀሚርና፣ ሶኒ፣ እንደገና ቀይሕ ኮር፣ ካብኡ ሰሳሕ፣ ደቅናዞ፣ ድሕሪኡ ጋዴን ጌርና ንዓላ ንመጽእ። ወይ ከዓ ብደቅናዞ እንድሕር ጀሚርና ከዓ ከምኡ ብኣፈልባ ጌርና ከዓ ንዓላ ንመጽእ። ኣሰራርሓና ከምኡ እዩ። ሕጂ ድሕሪ ክንደይ ከምዚ ጌርና እናሰራሕና ሓደ ግዜ ጸላእ እፈልጥ መስለኒ፣ ቀይሕ ኮር ነይርና፣ ሰሳሕ ከድና፣ ሰሳሕ ኣኺባናን ገሌናን ጌርና ወዲእና። ሕጂ ሰሳሕ ኣለዉ ዝብል ሓበሬታ እዩ ዘለዎ። ሕጂ ንሕና ናይ ሰሳሕ ወዲእና ንደቅናዞ ንድይብ። ደቅናዞ ሕጂ ድሮ ነተን ውድባትና ነጊርናየን ስለ ዝኾንና ኣዳልየናልና ኣኼባ ናይ ህዝቢ። ሕጂ ኣብኡ ከለና ሓደ ሰብኣይ ኣቦይ ተኽለኣብ ዝበሃሉ ሃዳሙ ኣላቶም ጓሎም ኣብ ሃዳሙ ነይሮም። ጸላኢ ክወፍር ይርእይዎ። እንደገና ኣብቲ እንዳ ስዋ ኮይኖም ከኣኒ፣ ወንበዴታት ኣብ ሰሳሕ ስለ ዘለዉ ንሰሳሕ ክንከይድ ኢና ይብሉ። እዚኣ ሕጂ እዛ እታ ጓሎም እዛ ሓበሬታ እዚኣ ትሰምዕ። ነቦኣ ትነግሮም። ኣቦኣ ኸኣ ካብቶም ምምሕዳር ናይ ቀትሪ ንብሎም ስለ ዝኾኑ እፈልጡ እዮም ኣብኡ ከም መጺና ከም ዘለና። ሕጂ ቤትሮ ማክስ ሒዙ ይወጹ ካብ ደቀምሓረ። ምሽት ኮይኑ እዩ። ሕጂ እቶም ጦር ይረኽብዎም። ቁም ቁም ኢሎም ደው በል ናበይ ደሊኹም ይብልዎም። ኣነ እዞም ደቀይ ንደቅናዞ እዮም። እሶም ከኣ ሕጂ ኣብቲ ጥቓ ደቅናዞ እዮም በጺሖም ዘለዉ። ሕጂ ምሕላፍ ይኸልእዎም። ኣነ ረኢኹምኒ፣ ጽባሕ በዓል ኣለኒ። ኩሉ ስድራ ይጽበየኒ ኣሎ ንዓይ፣ ንጽባሕ ውራይ ስለ ዘለና። ሕጂ እዛ መብራህቲ እዚኣ ሒዘ፣ እዚኣ እየ ዝኸይድ ዘለኹ፣ እዞም ደቀይ በጃኹም ኢሎም ለመንዎም። እሺ፣ ናብ ዝኾነ ቦታ ግን ከይትንቀሳቐስ ይብልዎም። ገዛይ እዛ ትበርህ ዘላ ትርእይዋ ዘለኹም እያ ገዛይ። ካብኣ ኸኣ ኣይንቀሳቐስን ይብልዎም። ቤትሮ ማክሶም ሒዞም ይመጹ። መጺኦም ኪዳ በላ። መጺኦም ኣለዉ፣ ኣብዛ ጥቓኹም በጺሖም ኣለዉ፣ ውጹ በልኦም ይብልዎም። ሕጂ ንሕና ንዓኻትኩም እዩ ሕጂ። ንዓና ሕጂ እወ። ከምኡ ኢሎም ሰብ ሰዱልና መጺኦም ንዓና ነግሩና። ነጊሮምና እምበኣር ቅድም እቲ ህዝቢ ኣኪብና ስለ ዘለና ክንሪኦ ኩነታቶም ኢልና ኣነን ሰመረ ቀሺ፣ ወዲ ቀሺ ንብሎ ሰመረ ሃይለ ዝበሃልን ኢና ኔርና። ክልቴና ካብተን ደቂ ኣንስትዮ እውን ቅዱሳን ምሳና ኸዳ። ኬድና እናተሓባእና፣ እናተሓባእና ደቅናዞ ደናጉላ መሊኡ እዩ ዘለዎ። በቲ ደንጎላ ኮይንና ንርኢ፣ ተረኣና የንጽፉ ይድቅሱ ብኡ። ገለመለ እንዳበሉ እንዳተዛረቡ የንጽፉ። እቶም ጦር ሰራዊት። እቶም ጦር ሰራዊት። ሕጂ ንጸንሕ ይድቅሱ ዋርድያ ወጽ። ንኺድ እምበኣር ኢልና ሕጂ ሰመረ ወዲ ቀሺን ካብቶም ዓዲ ዋርድያ ሒዙ ኣብኣ ይተርፍ። ኣነን ካብተን ምሳይ ዝነበራ ደቂ ኣንስትዮ ንድሕሪት ንምለስ። ድሕሪት ተመሊስና ኣኼባና ንውድእ። ምኽንያቱ ደቂሶም እዮም። ገምገም። ደቂሶም እንድዮም። እሳ እኮ ተኣማሚንና ኢና፣ ዋርድያና ኸኣ ጌርና ኢና። ከም ዝደቀሱ ኸኣ ተኣማሚንና ኣለና። ኣኼባ ናይ ህዝቢ ወዲእና፣ ኣጠንቂቕና ነቲ ህዝቢ ክትከዱ ከለኹም ቀስ ኢልኩም፣ መዓጹ ክኽፈት ከሎ እቲ መብራህትታት ከይረአ ተጠንቂቕኩም ብዝከኣል እተው ኢልና ንዕኦም ነፋንዎም። ድሕሪኡ እንደገና ናይ ምምሕዳራት ነይሩና፣ ምስቶም ምምሕዳራትና ወዲእና፣ ካብኡ ካብቶም ደቂ ኣንስትዮን ካብቶም ደቂ ዓድን ዋርድያ በዓል ሰመረ ክድረሩ ስለ ዘለዎም ኣትዮም ንሶም፣ ንሳቶም ኣብቲ ዋርድይኦም ተኪአንኦም፣ ንሳተን ምስቶም ደቂ ተባዕትዮ ኮይኖም። እቲ ዓዲ ንእስ ዝበለ ስለ ዝኾነ፣ መብዛሕትኦም ዓበይቲ ስለ ዝኾኑ፣ ዋላ እቶም ደቂ ተባዕትዮ ውሑዳት እዮም። ሰለስተ ኣርባዕተ እዮም እቶም መንእሰያት፣ ማለትሲ ማእከላይ ዕድመ ኮይኖም፣ እሳቶም ገለ ካብኦም፣ ሕጂ በዓል ወዲ ቀሺ ተመሊሶም፣ እቶም ዋርድያ ዝነበሩ ተመሊሶም፣ ተደሪርና፣ ክሳዕ ንድረር ቡን ስለ ዘፍልሓ፣ ቡንና ሰቲና፣ ዳርጋ ሰዓት 3 ትኸውን። ሕጂ ኣርሒቕና ክንከይድ ኣይንኽእልን ኢና፣ ምኽንያቱ በየን እዩ ዘሎ ጸላኢ ኣይንፈልጥን ኢና። ብጀካ እዚ ቅድሜና ርኢናዮ ዘለና፣ ካልእ ንፈልጦ የለን። ብሰሳሕ ዝድይብ ክህሉ ይኽእል፣ ብበዓል ወቐርቲ ንዓላ ዝወርድ ክህሉ ይኽእል። ንፈልጦ ስለ ዘየለ፣ ሕጂ እንታይ ንገብር? ካብቲ ዓዲ ንወጽእ። ቁሩብ ውጽእ ኢልና ካብቲ ዓዲ፣ ሕጂ በዚ ሃው ዝበለ ገደል ኣሎ። ኣብኣ ኮይንና እንተ ደኣ መጺኡና በዚ ክንሰቱ ኾይና። ብወቐርቲ እንተመጺኡ እሳ ኣላትና። በዚ ተመጺኡ ኣለሃና፣ ምኽንያቱ ውሽጢ ውሽጢ ጌርካ ክሳብ ጋድየን ዝኸይድ ኣለና። ስለዚ ፍታ በራኽ ክንሓድር ኣለና ኢልና ግምግም ኢልና ናብኡ ገረብ ኣለዋ፣ ኣብአን ኮይንና ሕጂ መነመን መጽ ኣነን ወዲ ቀሽን ቅዱሳን ምሳና ትመጽእ። ምኽንያቱ ሂማን ኣደ ቆልዑት እያ፣ ጽራ ኸኣ ስድራ እዮም ዘለውዋ። ሕጂ እታ ቅዱሳን መንእሰይ ስለ ዝኾነት ንሳ ምሳና ሰለስቴና ወጺእና ኣብኣ ነዘን ዕጥቅና ተተርኢስና ሓንሳእ ቀም ነብል። ሰዓት 5 ምስ ኮነ እሳቶም ይመጹ። ሕጂ ንሕና ኣብዚ ኣለና ገረብ ይኸዊለና ዘሎ እምበር ድዒ ሓንቲ ግራት ኣይትኸውን እያ። በዚኣ ያ በቃ ገለመለ እንዳበለ ንሱም በዚኣቶም ተር ኢሎም ተሰሪዖም ንሶም ሓሊፎም ንሕና ጸቂጥና ስቕ ኢልና ከይዶም ንሰሳሕ ወሪዶም ምስ ወረዱ ተኣማሚንና ሕጂ ንሕና ድሕሪኡ ቀስ ኢልና ምስ ረፈደ ንጋድየንና ኣቲና። ሕጂ እንታይ እቲ ህዝቢ ስለ ዘሎሲ ብዙሕ ግዜ እዩ ከምኡታት ዘጋጥመካ። እቲ ህዝቢ ስለ ዘሎ ግን ንሱ እኮ እዩ ክስታይ ዝኾነልካ። ሕጂሲ ብዙሕ ኣይትስከፍን ኢኻ። ሕራይ ኣብርሀት፣ ካልእ ክትምልእዮ ትደልዮ ሕጂ እቲ ታራ ናይ ደቂ ኣንስትዮ መብዛሕትኡ ሕጂ ብዚ ናይ በዓል እንጋና እንድየ ዘለኹ፣ እዚ ናይ በዓል ገላ ሓመስ ኣሎ፣ በዓል መረታ ስበን ኣሎ። ሕጂ ኣብ በዓል ገላ ሓመስ ንርእሲኡ ሕጂ ኣብ ነፍሲ ወከፍ ዓዲ ኣለዋ ዓቢ ታራ ዝነበረን ደቂ ኣንስትዮ። ንሰን እየን ከኣ ነቲ ምንቅስቓስ ዝያዳ ዝሕግዛና ዝነበራ ክብል እኽእል። ንኣብነት ኣብ በዓል ጉራዕ ሕጂ በዓል ሂማን ትበሃል ነይራ። ኣብ በዓል ውጡሕ እንድሕር መጺኻ በዓል ኤልሳ ነይረን። ኣብ በዓል ዓዲ ንፋስ ከምኡ። ሕጂስ ኣብ ኩሉ ቦታታት ሲ ነይረን። ሕጂ ንኣብነት ኣብ መረታ ስበነስ ትዕበሽበሽ ትበሃል ነይራ። ኢዳ ቆራጽ እያ። እቲ ኢዳ ቆራጽ ሕጂ ብናይ ፈንጂ ብንእሽቶ ኣኸላ እዩ። ሕጂ ንሳ ኣብ ኩሉ እዮም ዘእትውዋ። ኣብ ምምሕዳር ናይ ብሓቂ ንጥፍቲ እያ። ዓቕሚ እውን ኣለዋ እንድዩ። ኣብ ምምሕዳር ገብርዋ፣ ኣብ ደቂ ኣንስትዮ ትኣቱ፣ ኣብ ናይ ፍርዲ ኮይና ናይ ምምሕዳር ናይ ፍርዲ ናይ ወረዳ ነይራ። ዓቢ ታራ ኣለወን። ንኣብነት ፍሮይኒ ሽም ኣብ ሰጣሕሰ ኣባል ምምሕዳር እያ ነይራ። ሰብኣያ ተጋዳላይ እዩ፣ ኣይወለደትን። ኣብቲ ዓዲ እዩ፣ ሰብኣያ እውን ስዉእ እዩ ተባሂሉ ይሕመ እዩ። ግን ጽንዓት ስለ ዘሎ ኩነታቱ ከይፈለጥኩ ኣብ መወዳእትኡ ከየብጻሕኩ ዝገብሮ ነገር የብለይን ዝብል ክስታይ እዩ ዘለዋ። ሕጂ ነቶም ምምሕዳር ኣብቲ ገዛ እዮም ዝበዝሕ ግዜ ዝእከቡ። ሕጂ ዋላ እቲ ቁጠባ እውን እንተኾነ ንሳተን ዝያዳ የወፍያ። ምኽንያቱ ቡን ገብራ፣ ሻሂ ገብራ፣ ምእንቲ ምጥርናፎም ንዕኦም፣ ከም ድልየቶም እውን ነቲ ምምሕዳራዊ ንጥፈታት ከካይዱ። ንኣብነት ኣብ ዳብር እንድሕር ኬድክስ ሓዳስ ሙሉእ ገዛኣስ ኣንደርግራውንድ እዩ ነይሩ። መሕብኢ ናይ ምስጢር ናይ ህዝባዊ ግንባር ንብረት። ብላዕሊ ክትሪኣ ከለኻ እታ ገዛ ገዛ ትመስል፣ ውሽጣ ግን ኩሉ ካልእ ክስታይ እዩ። ሕጂ ዳርጋ ኣብ ነፍሲ ወከፍ ዓዲ፣ ኣብ ኩሉ ዓድታት ክትከዲ ከለኽሲ ከምኡታት ኣለኪ። ኣብ ዓዲ ሓዲድ ንኣብነት ሕጅስ ኣረቂ ሽማ ነይራ፣ ድኳን እዩ ዘለዋ። ሕጂ ጦር ብኡ ስለ ዝሓልፉ ሽጋራ ይሰትዩላ፣ ይገዝኡላ፣ ገለ የብሉላ እንዮም። ኩሉ ሓበሬታ ብምሉኡ ክንደይ ኮለኛ ከይደን፣ እንታይ ሓድሽ ነገር ጽዕነት ሓሊፉ፣ ሙሉእ ሓበሬታ ኣብኣ ከላ ንምሸት እያ ትመጸኪ። ጸብጻባት እሳ ትሰዶ። ኣብ በዓል ዓዲ ዓግማይ ንኣብነት ሕጂ በዓል ዓዲ ምሕጹን፣ በዓል ሓሊማ ስቲ ዝበሃላ ኣብቲ ከባቢ ዝነበራ፣ ሕጂ ንሳተን ሕሰብዮ፣ ንሳተን ሲ ብሄረ ትግረ እየን። ጸቕጢ ኣለወን፣ ግን ኣይግድሰኒ። ኣብ ሰሚናራት ዛረባ፣ ኣብቲ ምምሕዳራት ዓቢ ታራ ኣለወን። ኣብቲ ከባቢ እቲ ጽልዋ ናይ ብሓቂ ዓቢ ጽልዋታት ኣለወን። ሕጂ ዳርጋ ኣብ ነፍሲ ወከፍ ዓዲ ነቲ ዓድታት ህይወት ዝገብራሉ ደቂ ኣንስትዮ ኣለዋ። ኩሉ እንድሕር ጌርኪ ዳርጋ መብዛሕትአን ዳሕራይ ተሰሊፈን እተን ዝጠቕሰን ዘለኹ። ዝክርየን ዝጸንከረ ነገር ተጻዊረን፣ ኣብ ከምዚ ህሞት ስነን ክነኽሳ ርእየየን እየ እትብልየን እንተለዋ ካልኦት? ሕጂ ርእይ እንዶ ኣብቲ ናይ ንብረት ምምጻእ ሕጂ ርእይ ነው። ሓንቲ ሲ ለተብርሃን ንብላ ጋዴን ኣላ። ሕጂ ምናልባት ይቕድመኪ ከይህሉ እምበር፣ ሕጂ እንታይ ኢና ንገብር? ኣብ እንዳ ሃፍተ ፍስሃ ዝበሃል ኣሎ። ኣብ ማእከል ዓላ እዩ። ሕጂ ብኡ ውፉያት ብረት ክዕደሉ ዘለዎም ነይሩ። ኣይመጹናን ሽዑ ይሓድር። ሕጂ ጸላኢ ከም ዝመጸ ንፈልጦ ነገር የለን፣ ግን ኣብቲ ንሓድረሉ፣ ኣብ ገዛ ስለ ዘይንሓድር፣ ኣብቲ በረኻ ንሓድረሉ ሓዲርና፣ ንግሆ ጸላኢ መጺኡ ተባሂሉ። እቲ ቦታታት ሒዝዎ ክንምለስ ኣይከኣልናን። ሕጂ እቲ ሸጓጉጥ ናህና ኣብ ከነውጽኦ ኢና ንምሕደር ኢልካ ዝተቐመጠ እዩ እምበር፣ ኣብ ውሑስ ቦታ እምብዛ ኣይኮነን ተቐሚጡ ነይሩ። ሕጂ እቶም ዋና ገዛ ጽጌሬዳ ብዙሕ ናብ ጸላኢ ትኸይድን፣ ኣብ ጸላኢ ዘለዎ ቦታ ኣይትኸይድን እያ። ምኽንያቱ እቲ ገዛኣ ኩላህና ኢና ንኣትዎ፣ ባዶ ሽዱሽተ ኣትውዎ፣ እንዳ ኮማንዶ ኣትውዎ፣ ንሕና ንኣትዎ። ስለ ዝኾነ ክትከይድ ኣይትኽእልን እያ። ንከተማ ኣስቤዛኣ ክትገብርን ገለ ክትገብርን ኣይትኸይድን እያ። ሕጂ እታ ደቐመጥናላ ትፈልጣ እያ። ጸላኢ እንተመጺኡ ተፍትሽ እንድሕር ጀሚሩ ከም ዝረኽባ ትፈልጥ እያ። ሕጂ ንሓፍታ ልኢኻትላ ምጽኒ ትብላ። ሕጂ ለተብርሃን ሽማ ጋዴን እያ ትቕመጥ። ንሳ ካብ ጋዴን ትመጽእ። መጺኣ ትነግራ ከምዚኣን ከምዚኣን ኣላ፣ እታ ንብረት ኣብ ቀረባ ኣላ፣ እንታይ ኢኺ ክትገብርያ ትብላ። ደሓን ስቕ በሊ ጥራይ፣ ጽባሕ ንግሆ ከርእየኪ ኢላ። ቆልዓ ኣለዋ። ሕጂ እንታይ ትገብር? ነታ ቦርሳ ብጨርቂ ትጥቕልላ። ትራቨሊንግ ባክ እኮ እዩ፣ ብዙሕ ሽጓጉጥ ዘለዎ እዩ። ተሸፊኑ። ሕጂ እንታይ ትገብሮ? ኣብ ዝባና ንዕኡ ነቲ ቦርሳ ቅድም ትገብር፣ ድሕሪኡ እቲ ቆልዓ ኣብ ልዕሊኡ ትሓዝሎ። ሓዚላ ትኽ ኢላ ብበዓል ቀይሕ ኮር ሰሳሕ ገይራ ደቀምሓረ እያ ከይዳ፣ ብደቀምሓረ ሰጊራ ናብቲ ንሕና ዘለናዮ ቦታ መፅያ ኣምፅያትልና። ከተማ ደቀምሓረ? ከተማ ደቀምሓረ ሰንጢቓ። ሕጂ ሓደ ዓላ ኩሉ ጦር ሒዞሞ ኣለዉ እንድዮም። ንባዕሉ በዓል ሰሳሕ ቀይሕ ጎር ሰጊራ እያ፣ በዓል ሃዳሙ መፃሉ ሰጊራ እያ ደቀምሓረ ትኸይድ ዘላ። ደቀምሓረ በቲኻ ከዓ ብበዓል ማይ ዕዳጋ ገይራ መፅያ ከዓ። ሕራይ፣ ካልእ እትዝክርዮ ኸ ኣብ ደቀን ዝወርድ ፀገም ይኹን ወይ ካልእ ናይ ፀላኢ ተፃብኦ ፅንኩር ተፃዊረን እንብሎ ናይ ምብዳህ ዓቕመን ንምግላፅ እንታይ ኣሎ? ሕጂ ንኣብነት ዋላ እዚ ናይ ኣደይ ለምለም ሕጂ ብዙሕ ይዝረብ እዩ። ኣደይ ለምለም ሲ ልክዕ ከምዚ ናይ ለተብርሃን ሓደ ግዜ ፀላኢ መፂኡ፣ ሕጂ ኮፍ ኢሎም ከለዉ ተጋደልቲ ሓንቲ ቦርሳ ትተርፍ። እታ ቦርሳ ሕጂ ገንዘብ ዝመልአት ቦርሳ እያ። ፀላኢ መፂኡ ምስ ተባሃለስ ተረሲዓ እያ። ኣብ መንደቕ ናይ እንዳቦ ሂፍትዝጊ እታ ካንሸሎ ኣብኣ እያ ትተርፍ። ሕጂ ኣብኡ ሰራሕተኛታት ተጋሩ ነይሮም እዮም፣ ኢትዮጵያውያን ነይሮም እዮም። ሕጂ ይርእይዋ እታ ቦርሳ። እምበይተይ ለምለም፣ እዚኣ ደኣ እንታይ እያ ይብልወን። ዋይ ደቀይ፣ ረኺብኩሞ ዶ ናይ ኣቦኹም ህብትዝጊ? ናይቲ ወረቃቕቱ ናይቶም ሰራሕተኛታት ፀብፃብ ዝገብረሉ ናቱ እዩ ትብሎም። ዋይ ዋይ እምበይተይ ለምለም፣ ከምኡስ ኣይመስልን ንብልወን። እብለኩም እንድየ ዘለኹ እዞም ደቀይ፣ ሃቡ ጥራይ ኢላ ተቐቢላ ተእትዋ ገዛ። ኣብ ገዛ ኮፍ ከተብላ ኣይትኽእልን እያ። ሓደ ንሳቶም ሪኦም ኣለዉ፣ እንታይ ትፈልጥ እንታይ ምዃኖም። እንደገና እንተመፂኡ ፀላኢ እንተፈትሽዎ እውን ክረኽቦ እዩ። ሕጂ ነቲ ኣብ ምስኣ ዝነበረ ሓደ ዘመዳ ኤርትራዊ እዩ ትዛረቦ። ይፈርሕ፣ ፈጥፈጥ ይብል ንሱ። ምስ ፈርሐ በል ግደፎ፣ ሓሚመ እየ ይብላ። በል ግደፎ ትብሎ፣ ንዓኣ ከይዳ ባዕላ ኣብ ገለ ሓቢኣታ ትውዕል። ድሕሪኡ ሰዓት 4 ገለ ኣቢሉ ክኸውን ከሎ ኣጋ ምሸት ተሓንጊጣታ ንዓኣ ትወፅእ ትኸይድ። ከይዳ ኣብ በዓል ኣፈልባ ሰባት ረኺባ ስራሕ ኣላትኒ ክሰግር ደልየ ምሳይ ኣካይዱኒ ትብሎም። ትኸይድ መፂኣ ኣብ ተብሮ ንክፍሊ ህዝቢ ተረክቦ። ሕጂ ኣፈልባ ፀላኢ ኣለዎ፣ ብፀላኢ ዘለዎ ቦታ እያ ከይዳ ተረክቦ። ከም ዕድመ ከዓ ንእሽተይ ኣይኮነትን። ዓባይ ዓባይ እያ ኣደይ ለምለም፣ ዓባይ እያ። ክቡራት ተዓዘብቲ፣ እዚ ናይ ብሓቂ ምቁር ዘይምኖ ዕላል እዚ ኣብዚ ወዲእና ማለት ኣይኮነን። ንሎሚ ኣብዚ ቀዳማይ ክፋል ንወይዘሮ ኣብርሀት ከነመስግና የቐንየለይ።